سلام تخاطلتنا نلوم عن حيزلكم زمتصاخو فيلم ابشحن 971 عامه مرز تسرحت ويلي وونكا اند ذا chocolate factory كتكون كلا مس دخيات سدرا بيتون مسبحاغون زنبر قلعه اب هيوتو حساب طراي كغاطمو زخل عب عدل يركبمو نتمستراوي زخونه ناي ويلي وونكا ناي chocolate فابريكا بزنبرو تعغستن مستوعلن دما تعواتي ناي زعب فابريكا كخون كلوينا نرئي كسع مودأتا حبيركم نخصنحو እንዳተላበኹ ናብዛ ፊልም ክወስደኩም بوقتو بتزحلن بردن استملؤ كرمت كخونن كلو اب كتما لندن زركب حدا عبي وونكا استبهال ناي chocolate فابريكا chocolateu بعالم لخاوي درجة ككفافل سلازدليه حدش ناي chocolate عينت حزو يمص كابز وشطي حدش chocolataውን حموش تخابئن ورقاو تكيت زحازا بمግባር عشيغونالو إذن تكيت زرخبوهم حموشت عدلنياتات بحنت مشد هيوتهم كغيرلهم زخيل تكيتيو تشارلي كان مساخين سدرا بيت استولد قلعة كخون انكالو مسدرؤن مسبحاقون مسعبايني ونزنبر تشارلي عزيو مسكين ود 7 عامت قلعيو تحوت أتاو زلوم سدرا بيت سلازخونون حنساب زبلعو ونشجرو نبرو أبقو أبناي كولجيت فابريكا زسرح كخون انكالو أبسرعو عزيو نفعن هركتون سرحتنيام كوان تخونا ورحاوي دموزوغن عزيو تحوت نبرا حدا مشتون كابسرحو نابجزو أبزأتولو ساعات نسبيتو خيدو بمسعام درار تسرح سلازن نبرات كساعتو ود ان تشارلي نخزراربو ناب تشارلي يخيد شعو دما كابسرحو استبلاشو ناي كولجيت مخدني حيزلو متيو سلازن نبرا كاب جبو تيو يهبو نززر اي تشارليون عزي حقو سمو تقبلو نتجميرو زنبرا ناي فابريكا قرص متصاوتي كسرحلو يجمر أزز سرحو زنبرا فابريكا اتعنتو يزر انيو ناي chocolate فابريكا كخونن كلو بناي كولجيت مخدني طراي تطقيمو نز فابريكا كسرحو زخاله شعو دما بحقو قدم ابز فابريكا زي سرح سلازنبرا بزعبا ويلي وونكا تاريخ كنغرو جمره ازي اب كتما لندن زركب عابي ناي chocolate فابريكا قدم 20 عامتات بحندني اشتي دكان يسرحو زجمره كاب علت ناب علت جن زي شوكولاتا بعالم لخاوي درجة اندات فتوان تقبالنة اندارخبن كمتس جمرة زمهزوم زنبرة شوكولاتا عزيوم اقرمتن طعماتن نبرو حلوف حليفوون كافريج وتيو نزتو سنة ساعاتات كما خخخص انحزخ الايس كريم ونسرح نبرة بزي مغنية دما وونكا بعالم لخاوي درجة عبي زخون ناي chocolate فابريكا نخسرح وسنة زنون هابتون نابزل على درجة كبتح كيدولو بزي مغنية دما ناي بونديچيري نوغوس ناب وونكا دبدابي يصحفلو دبدابي زصحفلو مغنية دما ناب هندي مزيو بشوكولاتا طراي تطقيمو بيت منغستي كسرحلو سلازدليو بزي مغنية دما 100 كفلتات زحازه بيت منغستي نخسرح تسمامعه وونكا ون بستأززو مسارات سمينتو كيترفه chocolate تطقيمو نت بيت منغستي يسرحو سريحو وديو مسركبوم جن بزح كيصنحه بازي وعي زخونه ناي صحاي ጩራ مخيخو يفرس انت هنا جن عب لندن بزح زصبيو سراح سلازنبرو غديفوم يخيد كاب علتات حدا معلتون اتن ابت ختما زنبرا كالوت ناي chocolate فابريكا بونكا ازين قنينن تعابليلنن سلازنبرا بزي مخنياتون عماويلو مندات افون اندخسرون سلازمصو ويلي وونكا chocolate زسرحلو نيا سرارحا منغدي نخسرقو سلاي لأخلو بزي مخنيات دما بزح كيصنحو اذن كالوت ناي chocolate فابريكا لكع خمو ننويح ساعات زي مك ايس كريمن مغرتو زي ودا ماستيكان كسرحا جمرا ازاب لعليو كحدت استفصمو ويلي وونكا عزيو حريقون حزينون سلازنبرا بزي متنققتا نخلوم سراحتنياتاتو يسقوم اذا عابي ناي chocolate فابريكا دحر دقيم كم زي كفت مقلتي هيبو يعاصو ازن نويح عامتات تعاصي زنبرا فابريكاون بهاندبت حدا معالتي كابز فابريكا تكيخو وصيريو بزي مخنيات دما بروبوتن بماشيناتن كسرح كمز جمره كطراطرو جمرو مخنياتو دما كابز فابريكا سب كاتو خونه كوصريوم سلازي فلطيو تشارلي نعب حقو تاريخ سامعو مسوداون تسنابيتوم نامدقسيو يخيد نصبحيتو دما اغاو كحتا سب منقسقاس كيجمره ويلي وونكا سرحتنياتاتو خيدوم حبريتا نخلطفو تازازي هبوم بزا حبريتا زي دما وونكا نحموشته هصانات قلعو عابي شلمات كمز شلمومن نابزا عابي ناي chocolate فابريكا وسيدو كزاوروم كم زخونن حدا خابزوم عدلنياتات دما اب هيوتو حسيبون رئيون زي فلت عاب هياب كم زهبون قالياتو حدا خابزوم غازيطنياتات دما بزعبا زن تكيتات زغلص حبريتا مغلصي كهب جمره بزي مخنيات دما زن ورقاو تكيت او وشتي chocolate زركبا خونا خلوا
እዘን ቸኮላት እውን ኣብ ሙሉእ ዓለም ኣብ ዝተፈላለዩ ድኳናት ኮነ ሱፐርማርኬት ክርከባ ከም ዝኽእላውን ክዛረብ ጀመረ። እዚ ዜና ካብ ዝወጻሉ መዓልቲ ጀሚሮም ድማ ቆልዑ በብዘለዎ ኮይኖም ቸኮላት ክገዝኡ ጀመሩ። ዓበይቲ ሰባት ከይተረፉውን ነዘን ወርቃዊ ቲኬት ንምርካብ ንደቆም ቸኮላት ክገዝኡሎም ጀመሩ። ድሕሪ ዝተወሰነ መዓልትታት እውን ኣግስተስ ክሎፕ ዝተባሃለ ጀርመናዊ ቆልዓ ናይ መጀመርያ ተዓዋቲ ናይዛ ወርቃዊ ቲኬት ክኸውን ክኢሉሎ። በዚ ምክንያት እውን ንሱን ስድራ ቤቱን ኣዝዮም ስለ ዝተሓገሱ ቸኮላት ብምብላዕ ሓጎሱ ክጽምብል ጀመረ። ቬሩካ ሱሉት ዝተባሃለት ጓል ሃብታም እንግሊዛዊት እውን ናይዛ ዕድለኛ ቲኬት ተዓዋቲት ክትከውን ከም እትደሊ ነቦኣ ምስ ነገረቶ ናብቶም በሻሓት ዝቁጸሩ ናይ ትካሉ ሰራሕተኛታት ብምኻድ በሻሓት ዝቁጸር ቸኮላታ ገዚኡ ነቶም ሰራሕተኛ ንኽኸፍትዎ ትእዛዝ ይህቦም። ድሕሪ 3 መዓልትታት ድማ ነዛ ወርቃዊ ቲኬት ክረኽብዋ ክኢሎም ኣለዉ። በዚ ምክንያት ድማ ጓሉ ካልእቲ ተዓዋቲት ናይዛ ወርቃዊ ቲኬት ክትከውን ክኢላላ። እዚ ከምዚ ኢሉ እንከሎ ናይ ቻርሊ ዓመት ስለ ዝቐረበ ወለዱ ናይ ወንካ ቸኮላታ ከም ህያብ መልክዕ ንኽህብዎ ተመኻኸሩ። በዚ ምክንያት ድማ ቻርሊ ነዛ ወርቃዊ ቲኬት ክረኽባ ይኽእል ብምባል ክትስፈዩ ጀመሩ። እንተኾነ ግን ቻርሊ ነዚ ቸኮላታ ኣብ ዝኸፍተሉ እዋን ነታ ወርቃዊ ቲኬት ክረኽባ ኣይከኣለን። ንሱን ስድራ ቤቱን በዚ ኣዝዮም ሓዚኖም እንኳን ተነበሩ፣ ቻርሊ ግን ንኹሎም ስድራ ቤቱ ካብቲ ቸኮላታ መቒልዎም ከም ቀደሙ ህይወቱ ክመርሕ ጀመረ። ካብ ዕለታት ሓደ መዓልቲ እውን ቻርሊ ካብ ቤት ትምህርቲ ናብ ገዝኡ ኣብ ዝምለሰሉ እዋን ጋዜጣ ወዲቑ ይረክብ እሞ ንገዝኡ ሒዝዎ ይመጽእ። ቫዮሌት ዝተባሃለት ኣብ ከተማ ኣትላንታ እትርከብ ቆልዓ እውን ሳልሰይቲ ተዓዋቲት ናይዛ ወርቃዊ ቲኬት ከም ዝኾነት ከንብቡ ክኢሎም ኣለዉ። ቫዮሌት ማስቲካ ብምሕያኽ እውን ብዙሕ ወናጩ ነበርዋ። ድሕሪ ዝተወሰነ መዓልትታት እውን ኣብ ከተማ ዴንቨር ኮሎራዶ ማይክ ዝተባሃለ ቆልዓ ራብዓይ ናይዛ ወርቃዊ ቲኬት ተዓዋቲ ክኸውን ክኢሉሎ። ማይክ ኣዝዩ መስተውዓልን ቆልዓ ክኸውን እንከሎ ነዛ ቲኬት ዝረኸባ ድማ ገና ብናይ መጀመርታ ዓድሉ እዩ። በታ ምሸት እቲኣ እውን ናይ እንዳ ቻርሊ ስድራ ቤት ተኣኪቦም ቴሌቪዥን እንዳረኣዩ ከለዉ ቻርሊ ነብኡ ንምንታይ ሎማዓንቲ ስራሕ ከም ዘይከደ ክሓቶ ጀመረ። ኣስዒቡ እውን ኣቦኡ ሎማዓንቲ ካብዚ ዝሰርሓሉ ትካል ዓመታዊ ዕረፍቲ ከም ዝተዋህቡ ይነግሮ። እንተኾነ ግን እቲ ካብ ስራሕ ዝተረፈሉ ምክንያት እሱ ዘይኮነስ ደለይትን በላዕትን ቸኮሌት ኣዝዮም በዚሖም ስለ ዝነበሩ፣ በዚ ምክንያት ድማ ደለይትን ተጠቀምትን ኮልጌት ኣዝዮም እንዳበዝሑ ስለ ዝመፁ እዞም ኣብዚ ትካል ዝሰርሑ ዝነበሩ ሰባት ብማሽን ብሮቦትን ስለ ዝተቐየሩ እዩ። በዛ ምሸት እዚኣ እውን ኣቦሓጉኡ ንቻርሊ እንታ ምስጢራዊ ህያብ ንኽህቦ ስለ ዝሓሰበ ካብ መደቀሲኡ ይጽውዖ። ካብ ቦርሱኡ እውን ሳንቲም ብምውፃእ ቻርሊ ከይዱ ቸኮላታ ንኽገዝእ ይነግሮ። ቻርሊ እውን ነዛ ትኬት እዚኣ ንኽረኽባ ካልኣይ ዕድል ስለ ዝረኸበ ኣዝዩ እንዳተሓጎሰ ተቐቢልዎ ንኽገዝእ ካብቲ ገዛ ይወፅእ። ቸኮላትኡ ሒዙ ናብ ገዝኡ ምስ ተመለሰ እውን ኣብ ቅድሚ ኣቦሓጉኡን ዓባዩን ንኽኸፍቶ ናብኦም ይኸይድ። እንተኾነ ግን ሕጂ እውን ዕድለኛ ክኸውን ኣይከኣለን። ንጽባሒቱ ንጎ ድማ ቻርሊ ናብ ቤት ትምህርቲ ኣብ ዝኸደሉ እዋን ክልተ ሰባት ብጥቕኡ እንዳሓለፉ እታ ሓምሸይቲ ትኬት ኣብ ከተማ ሩስያ ከም ዝተረኸበት ክዘራረቡ ይሰምዖም። ነዚ ዝሰምዐ ቻርሊ እውን እንዳሓዘነን እንዳስተማሰለን ናብ ገዝኡ ኣብ ዝመለሰሉ እዋን $10 ኣብ መሬት ወዲቑ ይረክብ። ነዚ ገንዘብ ካብ መሬት ብምልዓል እውን ናብ ድኳን ከይዱ ቸኮላታ ክገዝእ ይጅምር። ብሃንደበት እውን ቻርሊ ኣብቲ ድኳን እንከሎ ሓንቲ ካብቶም ዓሚል ብዛዕባ እቲ ኣብ ሩስያ ዝተረኸበ ሓምሻይ ትኬት ሓሶት ከም ዝኾነ ነቲ በዓል ድኳን ኣብ ጋዜጣ እንዳንበበት ክትነግሮ ይሰምዕ። ነዚ ዝሰምዐ ቻርሊ እውን ነቲ ዝገዝኣ ቸኮሌት ብተስፋ እንዳቐለጣ ብሃንደበት ግን ዝረኣዩ ከኣምን ኣይከኣለን። ቻርሊ በዛ ቸኮሌት እዚኣ ተዓዋቲ ወርቃዊ ቲኬት ክኸውን ክኢሉሎ። ነዚ ዝረኣዩ ኣብቲ ድኳን ዝነበሩ ዓማዊል ድማ ነዛ ትኬት ብብዙሕ ገንዘብ ንኽገዝእዎ ክሓትዎ ጀመሩ። ንኸታልልዎ ብዙሕ እንኳን ተፈተኑ ግን እቲ በዓል ድኳን ንወል ሓደ ሰብ ንኸይህብን ናብ ገዝኡ ተኺሉ ክኸይድ ከም ዘለዎን ይነግሮ። በዚ ኣዝዩ ዝተሓጎሰ ቻርሊ እውን ትኬቱ ሒዙ ካብቲ ድኳን ብምውፃእ ብጉያ ናብ ገዝኡ ይኸይድ። ናብ ገዝኡ ኣብ ዝኣተውሉ ሰዓት ድማ ነዚ ወርቃዊ ትኬት ነቦሓጉኡን ንዓባዩን ከሪኦም ጀመረ። ነዚ ዝረኣየ ኣቦሓጉኡ እውን ብደስታ ካብ ዓራቱ ወሪዱ ምስዕሳዕ ጀመረ። ብሃንደበት እውን ኣቦኡን ኣዲኡን ካብ ደገ ኣብ ዝኣትውሉ ሰዓት ብዝርእይዎ ነገር ክግረሙ ጀመሩ። ኣቦሓጉኡ እውን ነቲ ትኬት እንዳርኣየ ወዶም ተዓዋቲ ከም ዝኾነ ከሪኦም ጀመረ። ቀፂሉ እውን ኣብቲ ወረቐት እንታይ ይብል ከም ዘሎ ንኸንብቦ ነብኡ ይህቦ።
እቲ ኣብቲ ትኬት ዝተጻሕፈ ሓበሬታ ድማ ካብ ጽባሕ ጀሚሮም ነዚ ዓብዪ ናይ ቸኮላታ ፋብሪካ ንኽዛወሩ ከም ዝመጹን ምስኦም እውን ሓደ ካብ ስድራ ቤቶም ሒዞም ክመጹ ከም ዝኽእሉ ተጻሒፉ ነበረ። በዚ ምኽንያት ድማ ኣብ ብሓጊኡ ምስ ቻርሊ ንኽኸይድ ወሰነ። ንጽባሒቱ እውን ኩሎም እዞም ተዓወትቲ ክሳዕ ዝተኣኻኸቡ ኣብቲ ኣፍ ደገ ናይቲ ትካል ኮይኖም ክጸባበዩ ጀመሩ። ኩሎም ምስ ተኣከቡ ድማ ወንካ ነቲ ማዕጾ ናይቲ ፋብሪካ ምስ ከፈተሎም ኩሎም ብተሓጓስ እንዳዘለሉን እንዳጎየዩን ከኣትዉ ጀመሩ። ወንካ እውን ሰላምታ ይህቦም እሞ ናብቲ ውሽጢ ፋብሪካ ሒዝዎም ይኣቱ። ንውሽጢ ምስ ኣተዉ ድማ ኣየሩ ኣዝዩ ውዑይ ስለ ዝነበረ ኩሎም ጃኬቶም ከውፅኡ ጀመሩ። ናብቲ ውሽጢ ምስ ኣተዉ ድማ እዞም ቆልዑ ነፍሲ ወከፎም መንነቶም ከላልይዎ ጀመሩ። ሽዑ ድማ ናብቲ ናይ መጀመርታ ክፋል ናይቲ ፋብሪካ ሒዝዎም ብምኻድ ከዛውሮም ይጅምር። እዚ ቦታ እዚ ኣዝዩ ዘገርምን ዝስሕብን ኮይኑ ይረኽብዎ። ነፍሲ ወከፍ ኣብዚ ቦታ ዘሎ ብቸኮላታ ዝተሰርሐ ክኸውን እንከሎ እቲ መንጫዕጫዕታ ከይተረፈ ካብ ጥዑምን ጽሩይን ቸኮላታ ዝተሰርሐ ነበረ። ናይዚ መንጫዕጫዕታ ስራሕ ነዚ ኩሉ ቸኮላታ ምሕዋስ ክኸውን እንከሎ እቲ ቱቦ ድማ ብሰዓት ኣሽሓት ዝቑጸሩ ጃሉናት ዝሕዝ ቱቦ እዩ። ብድሕሪኡ እውን ብዛዕባ እዚ ኣብዚ ቦታ ዘሎ ኩሉ ሓበሬታ ምስ ነገሮም ካብ ዝደለይዎ ከይዶም ክበልዑ ከም ዝኽእሉ ይነግሮም። ኣብዚ ቦታ እዚ ዝነበረ ብምልኡ ወላ እቲ ሳዕሪ ከይተረፈ ካብ ቸኮላታ ዝተሰርሐ ስለ ዝነበረ ኩሉ ምብላዕ ይጅምሩ። ማይክ ግን ምቁር ነገር ስለ ዘይፈቱ ዝረኸቦ ዘበለ እንዳረገፀን እንዳጨፍለቐን ከበላሽዎ ጀመረ። በንጻሩ ግን ኣግስተስ ምቁር ነገር ይፈቱ ስለ ዝነበረ ዝረኸቦ ዘበለ ኩሉ ምብላዕ ጀመረ። ኣዲኡ እውን ንዳሕራይ ክኾነኒ ብምባል ካብቲ ቸኮላታ ዝረኸበቶ ዘበለት ናብ ቦርሳኣ ክትመልእ ጀመረት። ብሃንደበት እውን ቬሩካ ሌካሌካ እንዳመፀወት እንከላ ሓደ ሓፂር ድንኪ ሰራሕተኛ ትርኢ እሞ ክትግረም ጀመረት። ነዚ ዝረኣዩ እዞም ወለዲ እውን በዞም ሓፀርቲ ድንክታት ክግረሙ ጀመሩ። ብዛዕባኦም እውን ንወንካ ክሓትዎ ጀመሩ። ወንካ እውን ነዞም ሓፀርቲ ፍጥረታት ካብ ሓደ ዓቢ ጫካ ከም ዘድሓኖም ይነግሮም። እዞም ድንክታት ኣብቲ ዝነብሩሉ ዝነበረ ጫካ ብዙሓት ኣራዊት የሸግርዎም ስለ ዝነበሩ ካብዞም ኣራዊት ንምህዳም ኣብ ልዕሊ ገረብ እዮም ዝነበሩ። በዚ ምኽንያት እውን ዝበልዕዎ ምግቢ ስለ ዘይነበረ ሓሰኻ ይበልዑ ነበሩ። እዞም ሰባት ዝፈትዎ ምግቢ ኮኮ ዝበሃል ፍረ እኳ እንተኾነ በቐሊሉ ግን ኣይረኽብዎን ነበሩ። ኣብ ዓመት 3 ግዜ ወይ እውን ተገደደ 4 ግዜ እዮም ዝረኽብዎ። ካብ ምሕር ምፍታዎም ዝተለዓለ እውን ልክዕ ከም ጣዖት የምልኽዎ ነበሩ። በዚ ምኽንያት ድማ ወንካ ናብዚ ሓላፊ ናይዞም ሓፀርቲ ሰባት ይኸይድ እሞ ነዚ ዝፈትዎን ዝደልይዎን ኮኮ ንኽህቦም እሞ በንጻሩ ድማ ንሳቶም ኣብቲ ዓብዪ ናይ ቸኮላታ ፋብሪካ ንኽሰርሕሉ ይሰማምዑ። በዚ ምኽንያት ድማ እዩ እዚ ዓብዪ ናይ ቸኮላታ ፋብሪካ ከም ብሓድሽ ዝተኸፈተ። ወንካ ብዛዕባ እዞም ሓፀርቲ ድንክታት ፍጥረት ነቶም ቆልዑን ወለድን እንዳነገሮም እንከሎ ኣግስተስ ካብቲ ሩባ ናይቲ ቸኮላታ እንዳሰተየ እንከሎ ጥሒሉ ናብ ውሽጢ ይኣቱ። ድማ እቲ ቱቦ ስሒቡ እንዳውፅኦ እንከሎ ኣዝዩ ገጅፍ ስለ ዝነበረ ኣብቲ ማእኸል ቱቦ ይቐርቀር። በዚ ምኽንያት ድማ እዞም ሓፀርቲ ድንክታት ተኣኪቦም ክደርፉ ጀመሩ። ናይቲ ቱቦ ሓይሊ እንዳወሰኹ ምስ ከዱ እውን ኣግስተስ ክወፅእ ክኢሉሎ ሓደ ካብቶም ድንክታት እውን ነዲኡ ሒዝዋ ናብቲ ኣግስተስ ዘለዎ ቦታ ይኸይድ። ብምቕጻል እውን እዞም ዝተረፉ ቆልዑን ወለድን ናብ ካልእ ቦታ ንኽኸዱ ኩሎም ናብ ጃልባ ይድይቡ። ኣብ መንጎ ጉዕዞኦም ድማ ቻርሊ ንወንካ ብዛዕባ ታሪክ ቁልዕነቱ ንኽነግሮ ይሓቶ። ነዚ ምስ ሰምዐ ግን ወንካ ንዝተወሰነ ደቃይቕ ኣብ ትዝታ ይኣቱ። ወንካ ቆልዓ እንከሎ ኣቡኡ ኣብዛ ከተማ ፍሉጥ ናይ ስኒ ሓኪም ነበረ። ወንካ ዝተወሰነ ገንዘብ ኣዋህሊሉ ከረሜላ ክገዝእ እኳ እንተኸኣለ ኣቡኡ ግን ንኽበልዕ ስለ ዘይፈቕደሉ የቃጽለሉ ነበረ። ካብ ቁልዕነቱ ትሒዙ ናይ ስኒ ብሬስ ገይሩሉ ስለ ዝነበረ ቸኮላታ ኾነ ከረሜላ በሊዑ ይፈልጥኒዩ። ሓደ መዓልቲ እውን ኣቡኡ ኣብ ዘይነበረሉ እዋን ካብቲ ውሽጢ ሓሙኽሽቲ ዘይነደደ ቸኮላታ ይረክብ እሞ ኣልዒሉ ይበልዖ። ካብዚ ዓለት እዚኣ ጀሚሩ ድማ ወንካ ናይ ቸኮላታ ውሉፍ ይኸውን። ብዝረኸቦ ገንዘብ እውን ቸኮላታ ጥራይ እንዳገዝአ ክበልዕ ጀመረ። ነቲ መንጫዕጫዕታ ተዛዊሮም ምስ ወድኡ ድማ ወንካን እዞም ኣጋይሽን ናብቲ ከረሜላ ዝስራሓሉ ቦታ ይበጽሑ። ሒዝዎም እውን ናብቲ ሓደሽቲ ቸኮላታትን ካረሜላን ዝመሃዘሉ ቦታ ይኸይድ። እዚ ክፍሊ እዚ ሓደሽቲ ካረሜላታት ዝመሃዝሉ ከም ምዃኑ መጠን ካብዚ ሙሉእ ትካል እቲ ኣገዳስን ቀንድን ክፍሊ እዚ ከም ዝኾነ ይነግሮም። ክሳዕ ዝጸግቡ ዝደለይዎ ኩሉ ንኽበልዑ እውን ይፈቕደሎም። ሽዑ ድማ ሓንቲ ከረሜላ የምጽእ እሞ እዚ ከረሜላ ተመጺኡ ዘይሓቅቕን ዘይውዳእን ከረሜላ ምዃኑ ይነግሮም። ቀፂሉ እውን ካልእ ከረሜላ የውፅእ እሞ ነዚ ከረሜላ እዚ ምስ በልዓኻዮ ኣብ ውሽጢ ዝተወሰነ ደቃይቕ ጨጉርን ጭሕምን ከም ዘውፃልካ ይነግሮም። እንተኾነ ግን ሓደ ካብዞም ድንክታት ሰራሕተኛ ነዚ ከረሜላ እዚ ምስ በልዐ ሙሉእ ነብሱ ብጨጉሪ ስለ ዝተሸፈነ ሙሉእ ብምሉእ ምድላወቱ ከም ዘይወድእ ይነግሮም። ኣስዒቡ እውን ወንካ ማጂክ ዘለዎ ማስቲካ የርእዮም።
እዛን እሽተይ ማስቲካ ክንዲ ዓብ ሸሓኒ መግቢ ከም ዝኣክል ይነግሮም። ነዚ ሰምዐት ቫዮሌት እውን ነቲ ማስቲካ ንክትሐይኾ ትሃርፍ። እንተኾነ ግን ወንካ እዚ ማስቲካ እዚ ምድላዋቱ ከም ዘይወድአ ይነግራ እሞ ቫዮሌት ግን ንዘረብኡ ሸለል ብምባል ነቲ ማስቲካ ትበልዖ። ነዚ ማስቲካ ምስ በልዐት እውን ዝተፈላለዩ መቐረት ከተስተማቕር ጀመረት። ድሕሪ ቁሩብ ደቃይቁን ናብ ሰማያዊ እንዳተቐየረት ክትመጽእ ጀመረት። ቀስ እንዳበለት እውን እንዳገጀፈትን እንዳተነፍሐትን ክትመጽእ ጀመረት። በዚ ሰዓት ድማ እዞም ሓፀርቲ ድንክታት ናብኣ ይመፁ እሞ ንኸድሕንዋ ክስዕስዑ ይጅምሩ። ከረውረው እንዳበሉ እውን ናብቲ መፅሞቂ ክፍሊ ሒዞማ ይኸዱ። ልክዕ ከመራንሺ ንክፅሞቕ እውን ናብቲ ውሽጢ የእትውዋ። ቀፂሉ እውን ወንካ ነቶም ዝተረፉ ቆልዑን ወለድን ብምሓዝ ናብቲ ናይ እንዳፉል ክፍሊ ሒዝዎም ይኸይድ። ኣብዚ ቦታ እዚ ዝሰርሓ ሙፅፁላይ ክኾና ከለዋ ብስርሐን ኣዝዩ ንፉዓት ስለ ዝነበራ ዝተበላሸወን ዘይተበላሸወን ፉል ምፍላይ ይኽእላ ነበራ። ነዘን ፅቡቃት ሙፅፁላይ ምስ ረኣየት እውን ነቦኣ ሓንቲ ካብኣተን ንኸገዝኣላ ተሓቶ። ኣቦኣ እውን ንኸገዝኣላ ክንደይ ከም ዝሽየጣ ንወንካ ምስ ሓተቶ ንሱ ግን ከም ዘይሽየጣ ይነግሮ። እንተኾነ ግን ባዕላ ንኽትወስድ ናብቲ ውሽጢ ተኣቱ እሞ ንሓንቲ ካብዘን ሙፅፁላይ ምስ ሓዘታ ኩለን እንዳወጨጫ ክእከባ ጀመራ። ተሸኪመን እውን ናብቲ ዝተበላሸወ ፉል ዝድርበየሉ እንዳጓሓፍ ይድርበያ። ኩለን ተመሊሰን እውን ናብ ስርሐን ይኣትዋ። በዚ ምክንያት ድማ እዞም ሓፀርቲ ድንክታት ነቦኣ ምስኣ ንክሕውስዋ ናብኡ ይመፁ። በዚ ምክንያት እውን ንሱ እውን ምስ ጓሉ ናብቲ እንዳጓሓፍ ይድርበ። ብምቕፃል እውን ተታሓሒዞም እቶም ዝተረፉ ወለድን ቆልዑን ብምዃን ናብ ሓደ ሊፍቲ ይኣትዉ። እዚ ሊፍቲ ኣዝዩ ዘመናዊ ካብ ምዃኑ ዝተላዕለ ንየማንን ንፀጋምን ከይተረፈ ዝንቀሳቐስ ሊፍቲ እዩ። ነቲ ብዙሕ ናይ ቸኮላተ ክፍልታትን ብቸኮላታ ዝተሰርሐ ጎቦታትን ምስ ሓለፉ ድማ ማይክ ንቸኮላትን ከረሜላን ድሌት ስለ ዘይነበሮ እዚ ኩሉ ቸኮላታን ከረሜላታትን ጥቕሚ ከም ዘይብሉ ክዛረብ ወንካ ይሰምዖ። ነዚ ዝሰምዐ ወንካ ድማ ብሃንደበት ብሓሳቡ ናብ ቁልዕነቱ ይምለስ እሞ ኣቦኡ ኣብ ልዕሊ ቸኮላታ ዝነበሮ ፍቕሪ ርዩ ይቆየቆ እሞ በዚ ኣዝዩ ዝሓዘነ ወንካ ድማ ካብቲ ዓለት እዚኣ ጀሚሩ ክሳብ ሕጂ ንገዝኡ ኣይተመለሰን። በዚ ምክንያት ድማ ወንካ ማይክ ናብ ዝደለዩ ንክኸዱ ቦታ ንክመርፅ ይፈቅደሉ። ሽዑ ድማ ማይክ ናይ ቴሌቪዥን ክፍሊ ይመርፅ እሞ ተታሓሒዞም ናብኡ ይኸዱ። ሽዑ ድማ ናብቲ ክፍሊ ምስ ኣተዉ ወንካ ኩሎም ኦክያለ ንክገብሩ ይእዝዞም እሞ ኣብዚ ክፍሊ ዘሎ መብራህቲ ኣዝዩ ብርቱዕ ስለ ዝኾነ ዓይኖም ክሕሞም ስለ ዝኽእል ነዚ ኦክያለ ንኸየውፅዎ ይነግሮም። ኣብዚ ክፍሊ ዘሎ ቴሌቪዥን ናይ ወንካ ሓድሽ ምህዞ ክኸውን እንከሎ ቸኮላታ ተጠቂሙ እውን ቴሌቪዥን ክሰርሕ ሓሲቡሎ። በዚ ምክንያት ድማ ቸኮላትኡ ብውሽጢ ቴሌቪዥን ንክሕልፎ ከም ዝሓሰበ ይነግሮም። ኣብ ትምህርቱ ኣዝዩ ንፉዕ ዝነበረ ማይኩን ነዚ ሓሳብ እዚ ምስ ሰምዐ ንወንካ ከድንቆ ጀመረ። ሽዑ ድማ ወንካ ካብ ቸኮላትኡ ሓደ ዓብይ ቸኮላታ የምፅእ እሞ በቲ ውሽጢ ቴሌቪዥን ንክሕልፎ ናብቲ ዓብ ትቦ የእትዎ። ሽዑ ድማ ብርቱዕ ዝኾነ ብርሃን ተጠቂሙ ነቲ ቸኮላታ ከም ዝስወር ይገብር እሞ ኣብቲ ዝርእዎ ዝነበረ ውሽጢ ቴሌቪዥን የእትዎ። ብዝረኣዮ ነገር ኣዝዩ ዝተገረመ ማይክ ድማ ዘሊሉ ናብቲ ውሽጢ ትቦ ይኣቱ እሞ ናብ ካልእ ናይ ቲቪ ቻነል ይኣቱ። ናብ ሓደጋ ቅድሚ ምውዳቑ ድማ ኣቦኡ ካብቲ ትቦ የውፅኦ እሞ እንተኾነ ግን ማይክ ቅርፁ ተቐይሩ ኣዝዩ ደቂቕ ፍጥረት ስለ ዝኾነ ወንካ ንሓደ ካብቶም ሰራሕተኛታቱ ብምፅዋዕ ንማይክ ናብ ንቡሩ ንክመልሶ ይእዝዞ። ሽዑ ድማ ወንካ ኣብዚ ፋብሪካ ገና ዘይረኣይዎ ብዙሕ ዝኾነ ክፍልታት ከም ዘሎ ይነግሮም እሞ ቻርሊ ካብዞም 5 ቆልዑ በይኑ ንሱ ተሪፉ ስለ ዝነበረ ተዓዋቲ ከም ዝኾነ ይነግሮ። በዚ ምክንያት ድማ ንዕኡን ነብሓግኡን ፍሉይ ናብ ዝኾነ ቦታ ወሲዱ ከም ዘዛውሮም ይነግሮም። ተተሓሒዞም እውን ናብቲ ውሽጢ ፋብሪካ ይኣትዉ እሞ ብልዕሊ ናይቲ ፋብሪካ ክነፍሩ ይጅምሩ። ሽዑ ድማ ኣገስተስን ኣዲኡን ቸኮላታ ጠልቂኦም ካብቲ ፋብሪካ ክወፁ ይጅምሩ። ደድሕሪኦም እውን ቫዮሌትን ኣዲኣን ኮይኖም ይስዕቡ። ቫዮሌት ናብ ዝነበረቱ ቅርፂ ክትምለስ እንኳን ተኻእለት እንተኾነ ግን ሙሉእ ብሙሉእ ሰማያዊ ነበረት። ሚስተር ሶልትን ጓሉን ብምዃን እውን ካብቲ እንዳጓሓፍ ወፂኦም ይስዕብዎም። ኣብ መወዳእታ ድማ ማይክ መሰብኡ ብምዃን ተተሓሒዞም ይወፁ። ሽዑ ድማ ወንካ ኣብቲ ውሽጢ ሊፍቲን ከለዉ ንቻርሊ ገዝኦም ኣበይ ከም ዝኾነ ይሓቶ። ቻርሊ ድማ ኣንፈት ናይ ገዝኦም ይነግሮ እሞ ጉዕዞኦም ይጅምሩ። ናይ ገዝኦም ቦሎፎን ሰቢሮም እውን ናብቲ ውሽጢ ገዛ ይኣቱ። ኣብዚ ውሽጢ ዝነበሩ ስድራ ቤት እውን ኣዝዮም ክስንብዱ ጀመሩ። ዘወር ዘወር እንዳበለ ገዝኦም ምስ ረኣየ እውን ቻርሊ ተዓዋቲ ከም ዝኾነ ስድራ ቤቱ ይነግሮም። ከም ሽልማቱ መጠን ድማ ብሙሉእ ነቲ ፋብሪካ ክህቦ ከም ዝወሰነ ይነግሮም። ስድራ ቤቱ እውን በዚ ውሳኔ እዚ ኣዝዮም ክገረሙ ጀመሩ። ወንካ ድማ እዚ ውሳኔ እዚ ዝወሰነሉ ምክንያት ክነግሮም ጀመረ። ሓደ መዓልቲ ወንካ ጨጉሩ እንዳተቐምቀመ እንከሎ ነዊሕ ሽበት ይረክብ እሞ እንዳኣረገ ይመፅእ ከም ዘሎ ስለ
ተሰምዖ ድማ ጥሮታ ቅድሚ ምውፅኡ ነዚ ፋብሪካ ንሓደ ቆልዓ ከውርሶ ከም ዘለዎ ይውስን። ስለዚ ድማ ነዚ ሓላፍነት ዝወስድ ብቑዕ ዝኾነ ሰብ ክረክብ ከም ዘለዎ ይሓስብ። በዚ ምክንያት ድማ ቻርሊ ተዓዋቲ ስለ ዝኾነ ብምሉኡ ናይዚ ፋብሪካ ሓላፍነት ከም ዝወስድ ይነግሮ። ቻርሊ ካብ ሎማዓንቲ ጀሚሩ ምስ ወንካ ክነብር ከም ዝኽእል ይነግሮ እሞ እንተኾነ ግን ስድራ ቤቱ ምስኡ ሒዙ ክመፅእ ከም ዘይክእል ይነግሮ። እንተኾነ ግን ቻርሊ ስድራ ቤቱ ገዲፉ ናብ ወልሓደ ከም ዘይከይድ ይነግሮ። ወንካ እዚ መልሲ ስለ ዘይተጸበዩ ኣዝዩ ክግረም ጀመረ። እንተኾነ ግን ድሌቱ ክጻረሩ ስለ ዘይደለየ ገዲፍዎ ይኸይድ። ንጽባሒቱ ድማ ቻርሊ ዝኽእሎ ዘበለ እንዳሓገዞም ኣብ ሓጉኡ ድማ ገዛ ብምጽራይ እንዳሓገዞም ነቲ ዝፈረሰ ቦሎፎን ናይ ገዝኦም ከዕሪቦ ጀመሩ። ኣብ ዝቕጽል ሰሙን ድማ ኣቦኡ ንቻርሊ ኣብቲ ዝሰርሓሉ ዝነበረ ናይ ኮልጌት ፋብሪካ ዝሓሸ ስራሕ ረኺቡ ስርሑ ይቕጽል። ወንካ ድማ ቻርሊ ብዝመለሰሉ መልሲ ልቡ ተተንኪፉ ስለ ዝነበረ ድሕሪ ነዊሕ ምብስልሳል ንቻርሊ ኸይዱ ንኽረኽቦ ይውስን። ሽዑ ድማ ጫማ ዘጽርግ ሰብ መሲሉ ናብ ቻርሊ ይኸይድ። እንተኾነ ግን ቻርሊ ወንካ ብጋዜጣ ተሸፊኑ ስለ ዝነበረ ከለልዮ ይከኣለን። ሽዑ ግን ወንካ ገጹ ቀሊዑ ንቻርሊ ኸዛርቦ ጀመረ። ቻርሊ ድማ ንምንታይ ተመሊሱ ከም ዝመፀ ይሓቶ። ወንካ ድማ እዛ ሰሙን እዚኣ ስምዒቱ ጽቡቕ ከም ዘይነበረን ኣዝዩ ከም ዝተረበሸን ይነግሮ። ኣስዒቡ እውን ቻርሊ ንምንታይ ስድራ ቤቱ ከም ዝጸልእ ይሓቶ እሞ ወንካ ድማ ስድራ ቤቱ ዝጸልኣሉ ምኽንያት ወለዲ ደቆም ዝደልይዎን ዘይደልይዎን ባዕሎም ስለ ዝውስኑ ምዃኑ ይነግሮ። ቻርሊ እውን ወለድና ነዚ ነገር እዚ ዝገብሩሉ ምኽንያት ዝጠቕመናን ዘድልየናን ንሶም ካባናን ላዕሊ ስለ ዝፈልጡ እዩ ብምባል ንኸእምኖ ይፍትን። በዚ ምኽንያት ድማ ወንካ ናብ ኣቦኡ ንኽኸይድ ይውስን እሞ ንቻርሊ ምስኡ ሒዝዎ ይኸይድ። ናብታ ውሽጢ ሊፍቲ ምስ ኣተዉ ድማ ተታሒዞም ናብ ዶክተር ውልበርት ይኸዱ። ቻርሊ ደወል ናይታ ማዕጾ ምስ ደወለ እውን ኣቦኡ መፂኡ ይኸፍቶ። ንወዱ ስለ ዘየለልዩ ድማ ሕሙማን መሲሎሞ ናብ ውሽጢ የእትዎም። እንዳሓከሙ ከሎ ድማ ስኑ ጥዑይ ከም ዝኾነን ካብ ዝነላዕሊ ድማ ክከናኸኑ ከም ዘለዎን ይነግሮ። በዚ ሰዓት እዚ ድማ ቻርሊ ናይዚ ሓኪም ገዛ ዘወር ዘወር እንዳበለ ክሪኦ ጀመረ። ብሃንደበት ድማ ናብ ሓንቲ ብጋዜጣ ዝተመልአት ክፍሊ ይኣቱ። እዚ ጋዜጣታት ድማ ብዛዕባ ዊሊ ወንካን ብዛዕባ ፋብሪኩን ዝገልጽ ጋዜጣ ነበረ። ብሃንደበት እውን እዚ ዶክተር ዊሊ ወንካ ወዱ ከም ዝኾነ ይርዳእ እሞ ይተሓቋቆፉ። ናብ ገዛ እንዳ ቻርሊ ተመሊሶም እውን ወንካ ሕጂ እውን ክኸይድ ፈቃደኛ ምዃኑን ዘይምዃኑን ይሓቶ። ቻርሊ ግን ሓሳቡ ከም ዘይቀየረን ምስ ስድራ ቤቱ ጥራይ ተኾይኑ ክኸይድ ከም ዝኽእል ይነግሮ። ወንካ እውን ብሓሳቡ ተሰማሚዑ ምስ ስድራ ቤቱ ንኽኸይድ ይፈቕደሉ። ነዛ ፊልም ከም ዝፈተኹማ ጥርጥር የብለይን። በዛ ፊልም እዚኣ ድማ ዕጉሳትን መስተውዓልትን ክንከውን ከም ዘለና ኢና ንምሃር። ንኹሉ ጽቡቕ ክሳዕ ዝኾነልና ብዓቕልን ብትዕግስትን ክንጽበለና እንዳበልኩ ኣብ ቀጻሊ ካብዚኣ ትጥዕም ፊልም ሒዘ ክሳዕ ዝመጽእ ላይክን ሰብስክራይብ ምግባር ከይትርስዑ እንዳበልኩ ሰሰናዩ ይምነየልኩም።